እግዚአብሔር ይመስገን ኢሳያስ 43 ኣብ ፍቕዲ ክልተ ዘለዎ ክፍሊ ብኡ ክንጀምር ኢና ኢሳያስ 43 ኣብ ፍቕዲ ክልተ ዘሎ ከም ዝብል ፅሑፍ ኣሎ ብማያት ምስ ትሓልፍ ምስኻ ክኸውን እዩ ብውሕዝ ምስ ትሳገር ከዓ ኣይከጥሕለካን እዩ ብሓዊ ምስ እትኸይድ ኣይክትነድድን ኢኻ ሃልሃልታ እውን ኣይክህምኾካን እዩ ብማያት ምስ ትሓልፍ ምስኻ ክኸውን እየ እግዚአብሔር ይመስገን እንጂ መጀመርያ ሓሳብ ኣገዳሲት ሓሳብ ኣብዚ መጀመርያ ንሪኣ እንታይ እንድሕሪና ምሳኻ ክኸውን እየ ዝብል ቃል ኣሎ እግዚአብሔር ይመስገን ብማያት ምስ ትሓልፍ ምሳኻ ክኸውን እየ እግዚአብሔር ይመስገን እንጂ ሎማዓንቲ ብምንታይ ኢና ንሓልፍ ዘሎና እንታይ እዩ ኣብ ከባቢና ዘሎ ኩላትና በብሓደ ምናልባት መስክሩ ወይ ተዛረቡ ተንበሃል ካብዞም ኣብዚ ጉባኤ ዘለና ልዕሊ 20 ዘለና ብዙሓት ከምዚ ይገጥም ኣሎ ከምዚ ይስማዓኒ ኣሎ ከምዚ ይርኢ ኣለኹ ከምዚ ይኸውን ኣሎ ኢልና ዝስማዓናን እንፈርሖን ወይም ኣብ ስራሕና ዘጋጥም ድዩ ኣብ ስድራና ኣብ ቤተሰብና ንዛረቡ ነገር ክህሉ ይኽእል እግዚአብሔር ይመስገን ኣብዚ ምድሪ ስለ ዘለና መዓልታዊ ኩሉ ብዘይ ኩርካሕ ብዘይ ምንም ነገር ኣይንሓልፍን ማለት ኣይኮነን እግዚአብሔር ይመስገን ነገር ግን ክንሓልፍ ከለና ግን ከመይ ኢልና ኢና ንሓልፍ እዩ ትፈልል እግዚአብሔር ይመስገን ብዓወት ዲና ንመላለስ ብዓወት ክንመላለስ ዝገብረና እንታይ እዩ ሎማዓንቲ ኣጥቢቕና ክንዛረቦ እግዚአብሔር ምሳኻ እዩ ዝብል ሓሳባት እግዚአብሔር ምሳዩ ዝብል ሓሳብ ብናሓልፍ ብዘይገድስ ሽዑ እንታይ እዩ ዝብል ውርድ ኢሉ ብውሒዝ ምስ ትሳገር እግዚአብሔር ይመስገን ብሓዊ ምስ እትኸይድ እንጂ ውሒዝ የለን ሓዊ የለን ሃልሃልታ የለን ኣይኮነን ዝብል ዘሎ ማለት ኣብዚ ምድሪ እዚ ዘጋጥም ነገራት ኣሎ ተሎ ግን ኣነ ምሳኻ ስለ ዘለኹ እግዚአብሔር ይመስገን ኣነ ምሳኻ ስለ ዘለኹ ክትሳገር ኢኻ ኣይከጥሕለካን እዩ ኣይክትነድድን ኢኻ ዝብል ቃል ኢና ንርኢ እግዚአብሔር ይመስገን እዚ ቃል እዚ ንእስራኤል ዝተዘረበ ቃል እዩ ንህዝቢ ኣምላኽ ዝተዘረበ ቃል እዩ ኣምላኽ ይመስገን እንጂ እቲ ቀዳማይ ኣብ ሂወትና እቲ ቀዳማይ ኣብ እምሮና ኩሉ ግዜ ክቃጭል ዘለዎ እግዚአብሔር ምሳ እዩ እግዚአብሔር ይመስገን ክንምለሶ ኢና ነዚ ቃል ኣብ ዕብራውያን ምዕራፍ 13 ብዛዕባ ዕብራውያን ተፃሕፈ ንምፅናዕ ዝሓለፈ ግዜ ክንዛረብ ከለና ኣብ ዕብራውያን ዘለው ካብ ዕብራውያን ዝኾኑ ኣመንቲ ብብዙሕ ስደት ክሓልፉ ከለው ዘጋጥሞም ዝነበረ መከራን ሽግርን ስደትን ዝተላዕለ ኣብ እምነቶም ብዙሕ ምንቕናቕ ስለ ዘጋጥሞም ዝተፃሕፈ መልእኽቲ ምዃኑ ሙሉእ 13 ምዕራፍ ኣብ ዕብራውያን እቲ ምክንያት መፅሓፊኡ ንምብርታዕ ንምፅንናዕ ክርስቶስ የሱስ ዝበለፀ ኣገልግሎት ዝሓሸ ኣገልግሎት ዘለዎ ምዃኑ ካብቶም ዝፈልጥዎም ካብቶም ካልኦት ኣወዳዲሮም እቶም ካልኦት ዝሰድድዎም ንሕና ናይ ሙሴ ኢና ዝብሉ ክህነት ናይ ኣሮን እዩ ኢሎም ዝዛረቡ ናይ ክርስቶስ ክህነት ናይ ክርስቶስ በጃነት ግን ዘይተቐበሉ ዝበለፀ ኣገልግሎት ዘለዎ ኢኹም ተቐቢልኩም ኢሉ ዘበራትዕ ቃል ዘለዎ ክፍሊ እግዚአብሔር ይመስገን ኣብ 11 እውን ከምኡ ንርኢ ኣብ 12 እውን ብከምዚ ደበና ተኸቢብኩም ከለኹም ዝብል ሓሳብ ኣሎ 11 ድማ ብዛዕባቶም ናይ እምነት ኣቦታት ተባኢሉ ዝሓለፍዎ መከራ ዝሓለፍዎ ጭንቅን ብእምነት ግን ንዕኡ ተሳጊሮም ከመይ ከም ዝሓልፉ ይዛረብ እግዚአብሔር ይመስገን እጂ ኣብ 13 ምስ መፀ ግን ንሱ ባዕሉ ይብል እግዚአብሔር ይመስገን መን ይኾም ዝብል ዘሎ እንድሕር ኢልና እዚ ቃል እዚ ካብ ኢያሱ ዝመፀ እዩ ንኢያሱ ሙሴ ባርያይ ኣይኮነን ንህዝበይ ናብታ ናይ ማዕርን ፀባን ተውሕዝ ናይ ተስፋ ምድሪ ዝእትዎም ኢሉ ንኢያሱ ምስ ተስኦ
እዚአን ጥራይ ግበር ተባሂሉ ነዚ ቃል እዚ ካባኻ ኣይትፍለዮ ምስ በለ ኣይሓድገካን እየ ኢልዎ ሽዑ ሕሽሽ እውን ኣይክብለካን ዝብል ኣብ ኢያሱ ኢና ንሪኦ ኣብዚ ድማ እዚ ናይ ዕብራውያን ፀሓፊ ጳውሎስ እዩ ኢልና ንኣምኖ ንሱ ባዕሉ ኣይሓድገካን ሕሽሽ እውን ከቶ ኣይብለካን ኢሉ እዩ እሞ ንብረትኩም ኩሉ ብዘይፍትወት ገንዘብ ይኹን በቲ ዘለኩም እገቡ ኢሉ ኣብ ፍቅዲ 6 ስለዚ ተቢዕና እግዚአብሔር ረዳኢ እዩ ካብ መንዳኤ ዝፈርሕ ንበል ይብል እግዚአብሔር ይመስገን ሕጂ እቲ ኣይሓድገካን እየ ከቶ ዕሽሽ ኣይብለካን እየ ዝበለ መን እዩ እንድሕር ኢልና እግዚአብሔር ባዕሉ እዩ እግዚአብሔር ይመስገን ኣይሓድገካን እየ ከቶ ዕሽሽ ኣይብለካን እየ ዝበለ እግዚአብሔር ይመስገን እንጂ ኣምላኽ ባዕሉ ኣይሓድገካን እየ ዕሽሽ ኣይብለካን እየ እንድሕር ኢሉና ኮይኑ ኣምላኽ ባዕሉ ኣይሓድገካን እየ ከቶ ዕሽሽ ኣይብለካን እየ እንድሕር ኢሉና ኮይኑ ንሕና እንታይና ክንብል ዘለና እግዚአብሔር ይመስገን እንጂ ናይ ሎሚ ዓንቲ ሓሳባትና ከምቲ ካብ መጀመርያ ተዛረብክዎ እግዚአብሔር ምሳዩ እግዚአብሔር ምሳኻ እዩ እግዚአብሔር ምሳኺ እዩ ዝብል ሓሳባትና ንርኢ ኣምላኽ ይመስገን ክብርና ኣምላኽ ይኹን ሕጂ እንድሕር እግዚአብሔር ምሳዩ ዝብል ሓሳባት ንርኢ ኣለና ኮይና ወይም ኣምላኽ ባዕሉ ኣይሓድገካን እየ እንድሕር ኢልና ኮይኑ እቲ ምእማንና እንታይ ይኸውን ዘለዎ እንድሕር ኢልና እግዚአብሔር ይመስገን እቲ ቃል ኣምላኽ ዝበለና ኣይሓድገካን ኢሉን እዩ እግዚአብሔር ይመስገን ክብርና ኣምላኽ ይኹን ውርድ ኢልና ብዙሕ ግዜ እንወስቶ ኣብ መዝሙር ዳዊት 23 መዝሙር ዳዊት 23 ኩላትና በቃልና ንዛረቦ ቃል እዩ ኩላትና በቃልና ብዙሕ ግዜ በቃልና ንወፅኦ ቃል እዩ ኣብ መዓልታዊ ናብራና ብዛዕባ ውሕስነት ኣምላኽ ክንዛረብ ከለና እግዚአብሔር ጎሳይ እዩ ዝጎለኒ የብለኒ ኢልና ኣብ ቁልዕነትና ወይ ብዝተፈላለዩ መገዲ ዘፅናዕናዮ ቃል እዩ እግዚአብሔር ይመስገን ከም ብውዒት ቃል እግዚአብሔር ጎሳይ እዩ ዝጎለኒ የብለይ ኣብ ልሙዕ ሸኻ ይውዕለኒ ናብ ዝዓርፈሉማ ይመርሓኒ ንሱ ንነፍሰይ ይህድኣ ምእንቲ ስሙ ኢሉ ብመገዲ ፅድቂ ይመርሓኒ በስርኻን ምርኩስካን የፀናንዓኒ እዩ ንስኻ ምሳይ ኢኻ እሞ ብሩባሩባ ድነመትኳ እንተኸድኩ ክፉ ኣይክፈርሕን እግዚአብሔር ይመስገን እንጂ እዘን ፍቅዲ ፅኒሕ ኢለ ስግር ኢለ ብዛዕባ እንክዛረብ ክፍትን እየ ቅድሚ ብዛዕባ እዚ መዝሙር ዳዊት 23 ምዝራብና ግን ኣብ ከመይ ኩነታትን መዓስን ተፃሒፉ መዝሙር ዳዊት 23 ኢላ እንድሕር ኣፅኒዕና መዝሙር ዳዊት ምዕራፍ 23 ዳዊት ንጉስ ዳዊት ዘማሪ ዳዊት ዝፀሓፎ መፅሓፍ እዩ ኮይኑ ግን ኣበየናይ ዕድመን መዓስን ይፅሒፎ ኢልና እንድሕር ኣፅኒዕና ኣብቲ መጨረሻ ዕድሚኡ ናይ ንግስነት ግዜኡ ዝውዳእሉ ዝነበረ ዕድሚኡ ኣብ እርጋን ዝኸደሉ ዝነበረ ብዙሕ ተመክሮ ምስ ሓለፈ ብዙሕ ናይ ህይወት ምእታውን ምውፃእን ምስ ሓለፈ ብዛዕባ ህይወትካ ሰማራይ ዝግበር ወይ ብዛዕባ ህይወትካ መደምደምታ እንታይ ኢካ ትዛረብ ተባሂሉ ዝፀሓፎ ፅሑፍ እዩ ዝመስል ናቱ ኣብ መጨረሻ ዕድሚኡ ብዙሕ ግዜ ኣብ ስደት ኣብ መከራ ኣብ ንግስነት ልዕልና ምልዓልን ምትሓትን ምውራድን ምድያብን ስደትን ክብረትን ርዩ ነዚ ምሉኡ መደምደምታ ዝፅሕፍ ወይ ዘመልክት መዝሙር እግዚአብሔር ይመስገን ከም ንፈልጦ ዳዊት ብቁልዕነቱ ኣምላኽ ፈሊጥዎ ከባቢ 17-18 ዓመት ኣብ ዝኾነሉ ግዜ ወይም ኣብ ናይ እስነቱ ቲንኤጀር ንብሎ ኣብ ናይ ንእስነቱ ዕድመ ኣምላኽ ከም ዝቐብኦ ኣምላኽ ንጉስ ክኸውን ቀቢዕካ ኣለኹ ኢሉ ብሳሙኤል ከም ተዛረቦ ኣብ መፅሓፍ ቅዱስ ነፅንዕ ኢና ብድሕሪኡ ኣብ ከባቢ 18 ዓመት ምስ ኮነ ናብ ሳኦል ክዝምረለይ ወይ በገና ዝሃርም ሰብ ኢሉ ምስ ሓተተ ካብቲ ዓዲ ዳዊት እንዳኸደ ይዝምረሉ ከም ዝነበረ ካብቲ ዝነበሮ ጭንቀት ድማ ዳዊት ክዝምረሉ ከሎ እቲ መንፈስ ይገድፎ ከም ዝነበረ ቃል ኣምላኽ ይነግረና ዝገርም ግን ዳዊት 18 ከባቢ ዓመት ምስ ኮነ
ንእስራኤል ንምድሓን ከም ዝኾነ ካብኡ ሓሊፉ ድማ እግዚአብሔር ይመስገን ንጎልያድ ገጢሙ ንእስራኤል ካብ ፍርሓትን ካብ ጭንቀትን ከም ዘውፅኦም ኣብ መፅሓፍ ቅዱስ ንሪኢና ዝገርም ግን እዚ ኮይኑ ክንሱ ግን ከባቢ 12 ዓመት ዝኸውን ሳኦል እንዳሳዳዶ ብዙሕ መከራ ብዙሕ ስደት እዩ ዝሓልፍ ነይሩ ድሕሪኡ ድማ ንንግስነት ግዜ ድማ ንእስራኤል 40 ዓመት ከም ዝገዝእ ቃል ኣምላኽ ይነገረና ኣምላኽ ይመስገን እንጂ ኣብ ንግስነት ግዜኡ ከማን ብዙሕ ዓመታት ይዕሪፍ እዩ ብዙሕ ግዜ ድማ ብዙሕ መከራ ካብ ውሽጥን ካብ ደገን ይመፁ ከም ዝነበረ ወዱ ኣቢሰሎም ወዱ ከይተረፈ ኣብ ልዕሊ ኣብኡ ከም ዝተስዐ ከም ዘሳድዶ ቃል ኣምላኽ ይነግረና እጂ ዳዊት ግን እግዚአብሔር ይመስገን ኣብ መጨረሻ ዘመኑ ሓደ ኩሉ ግዜ ኣብ ህይወተይ ዝብሎ ወይ ብዙሓት ሰባት ብዛዕባ ኣገልገልቲ ካብ ዝብልዎ ኣብ መጨረሻ ክፍሊ ኣገልግሎቶም ዝፅሕፍዎ መፅሓፍቲ ወይ ብዛዕባ ኣምላኽ ኣብ ህይወቶም ዝገበሮ ኣምላኽ ብህይወቶም ተዛረቦ ካብ 50 ንላዕሊ ዕድመ ኮይኖም ዝፅሕፍዎ መፅሓፍቲ ብጣዕሚ ኣገዳሲ እዩ ምክንያቱ ብዛዕባ ኣምላኽ ዝፈለጥዎ ብዛዕባ ኣምላኽ ኣብ ህይወቶም ዝገበሮ ፀሚቆም ስለ ዝዛረቡካ ብዛዕባ ኣምላኽ ኣብ ህይወቶም ብዝሓልፎ ኩሉ መገዲ ብሓፂር ተመክሮ ክትረክብ ስለ ዝገብረካ ብጣዕሚ ኣገዳሲ እዩ ዳዊት ድማ ልክዕ ከምኡ ዓይነት ኣብ ሓደ ዕድመ ምስ በፅሐ ከምዚ ኢልና ሓቲትናዮ ዝምልስ ዘሎ ዓይነት መስል እዚ ኩሉ ዓመት ሓሊፍካ እግዚአብሔር ይመስገን እዚ ኩሉ ግዜ ኣገልጊልካ እንታይ ኢልካ ትፀምቆ ናይ ኣገልግሎት ህይወትካ እንታይ ኢልካ ትዛረብ ተባሂሉ ፅማቕ ዝህብ ዘሎ እዩ ዝመስል እግዚአብሔር ይመስገን እግዚአብሔር ጓሳይ እዩ ዝጎደለኒ ዘይብለይ ዝሓለፍክዎ ኩሉ ዝኸንክዎ ኩሉ ዝተሳገርክዎ ኩሉ ኣምላኽ ጓሳይ ስለ ዝኾነ እግዚአብሔር ይመስገን እጂ ንዓና እንታይ ዝብል ተስፋ እዩ ዝህበና እንድሕር ኢልና ኣምላኽ ጓሳይና እንተኮይኑ ዝጎድለና የብልናን እግዚአብሔር ይመስገን መውዓሊና ፅቡቅ ዝኸውን ናብ ንዓርፈሉ ወይም እፎይ ንብለሉ ቦታ ንኸይድ ገንዘብ ስለ ዝረኸብና ወይም እዚ ክኸውን እዩ ኢልና ዝኣመናዮ ስለ ዝኾነ ይኮነን እግዚአብሔር ይመስገን ፅቡቅ እዩ ሙሉእ ንብሎ ዘለና መሳርሒ ኣብዚ ምድሪ ስለ ዝኾነ ክህልወና ፅቡቅ እዩ ሰሪሕና ዝጎድለና ነገር ክንመልእ ኢልና ንገብሮ ንሰርሖ ንመሃሮ ብዙሕ ነገር ንገብር ንኸውን ንኽእል ኢና ኣምላኽ ይመስገን ሰናይ እዩ ንዓርፍ ግን ኣምላኽ ኣብቲ መዕረፊ ቦታ ክእትወና ከሎ እዩ ኣብ ኣምላኽ ክንዓርፍ ከለና ኢና ንዓርፍ እምበር ኣብ ኢድና ዘሎ ስለ ዝመልአ ይኮና ንዓርፍ ኣብ ኢድና ዘሎ ስለ ዝመልአ ይኮነን ወይም ኮነልና ኢልና ዝተመነናዮ ስለዝኾነልና ጥራይ ይኮና ንዓርፍ እግዚአብሔር ይመስገን ሽዑ እንታይ ይብል ንሱ ንነፍሰይ የድኣ ምእንቲ ስሙ ኢሉ ብመገዲ ፅድቂ ይመርሓኒ በትርኻን ምርኩስካን የፀናንዓኒ እዩ ንስኻ ምሳይ ኢኻ እሞ ብርባርባ ድነሞትካ እንተኸድኩ ክፉእ ኣይፈርሕን እየ ይብል እግዚአብሔር ይመስገን ኣምላኽ ይመስገን እንጂ ኣብዚ ነዊሕ ዓመታት ምውራድን ምድያብን ምስ ረኣየ ዝፅሕፎ ዘሎ ክፍሊ ነፍሰይ ዝዓረፈት ነፍሰይ ብሰላም ዝተመላለሰት ኣምላኽ ጓሳይ ስለ ዝኾነ እዩ ምስ በለ ኩሉ ግዜ ትገርመኒ ግን ብርባርባድነት ሞትካ ትኸድኩ ክፉእ ኣይክፈርሕን እየ እንጂ ብርባርባድነት ሞትካ እንተኸድኩ ክፉእ ኣይክፈርሕን እየ ትብል እንታይ ትብል ሓሳብ ብቅድሚኣ ኣላ እንድሕር ኢልና ንስኻ ምሳይ ኢኻ እሞ እግዚአብሔር ይመስገን ኣምላኽ ምሳና እንድሕር ኣሎ ኣምላኽ ምሳኻ እንድሕር ኣሎ ብእን ትሓልፋለካ ኣይኮነን ኣምላኽ ይመስገን እንታይ ኢኻ ትርኢ ዘለካ ኣይኮነን እንጂ ብርባርባድነት ሞትካ እንተኸድኩ ትብል ሓሳብ እንታይ ማለት እያ ኣብ ሓደ ደንደስ ወይ ጫፍ ናይ ሓደ ፀድፊ ክትከይድ ከለካ ትኸዶ ዓይነት መገዲ እዩ በዚ ሞት ኣሎ
بزمت خلو تبهلكا كي تودق اندا فرحكا تخدو عينت مقدي بزين دا حلفة بزين دا خدا خلو جن زي مفرحو مخنيات داويت بتمعات كمالا لسي قبرو جن نسخا مساي إيخا مو زابيري مسكن نسخا مساي إيخا مو زابيري مسكن جب من تاخم تحالفو زلوخم حواتي انتايو زفرحكم زلو انتايو نهيوتكم زسكو زلو بيناي مقد يخم تحالفو زلوخم زابير مساخم يو زابيري مسكن أملاخ مساخم سلازخونا تراي بيناي مقد يتحالفو اللو بيناي مقد يتخدو اللوخم حنت تراي زي أيكم تأمون زابير مسكن زابير مسايو زابير مسكن زي ما فرحيو مخنيات موتا بتقو سلازي اللي يكونن زي ما فرحيو مخنيات زي ساددو ساول سلازي اللي يكونن أملاخ مسؤول سلازخنا زابير مسؤول سلازخنا أتي زي دكس أتي زي تخس أملاخ مسؤول سلازخنا اتحلوي وزخنا أملاخ مسؤول سلازخنا انتهي يخون على اللون حرينا كاب كفو أفرحن كاب موت أفرحن زابير مسكن جي أب إذننا نسمعه ويم أب سومن زي أب زور حزي ويم أب كبابينا وي أفتزلنا يو ختما حبيت سمنا دي نهيوتنا زتنكف كنسمع كلنا ويم إذا خيكون إلا نفرحو كخون كله نو أملاخ مسايو زابير مسكن زي حالفو زلخو نحالفو إمبر سمنبر يكونن أبزي يكونن دوزبل أستمننيو أتحلننيو زابير مسايو بدنا موت كان تخدكو برواد موت كان تخدكو كفو أي فرقني كنبل يزري لنا أملاخ زابير مسكن مخنياتو أملاخ مسانا سلازلو زابير مسكن جداويت حد خفتي كموت زملطلو كفلي خندق نحر كوينا أب حد جزي ساول نداويت كساددو أبز خلولو زنبرة أبز خرنا له تقيلهم داو نساول مس نجرو داويت ساول لما مستراويتو نداويت كده ليلو مس كده أب حد بعتي مجمرة تخرن كيوم يوم أفتح حد خوينهم ناي ساول سراويت نداويت يدلي ولو أفتخر أن يزلو داويت ساول جن داويت بعت تحبي خلو ساول جن أجرو خدن أفتح بعت خمسة نبرمو زابير مسكن داويت أفتح بعت تحبي خلو ساول أجرو خدن يلفت بعت خمسة أتومو أفتح بعت دما داويت مس بتصاتو تحبي نيرو جيك قتلو يخل نيرو أملاخ حلي فيه بو نتي كساددو نتي كقتلو نتي مس بزوح حيلو عدكون زمت ساول داويت منهم بزي جبرو داويت منهم بزي سعرو تحليفو هيبو زابير مسكن داويت كان أملاخ سفر حساب سلاز نبرة أنا نزيكو أيتنكفني إلو نبصاتو حسابات كم زينة تسوقو أنا زابير حليفو يبكالو يلونكم مخروه خلو نو أنا ناي زابير كوبو أيتنكفني إلو خمسين حافو قال أملاخ نري زابير مسكن جي داويت بزموت يزخ حلف كله أمنتو أنتاي نيرو ندحريلنا زابير مسايو نخاي فرح زقبرو أنتاي ندحريلنا زابير مسايو زابير مسكن جي لما أنتي أمنتونا خون زريليو أملاخ بترخان مركوز كان يتسانا نعن إيو نسخة مساي إخا زابير مسكن أمزمو داويت معرف ميتن إسران حارن دما كم زبل حسابات نري أعنتي نابخران العل اللخو رديتي كابي يزمت رديتي سي كافتي سماين مدرن زجبر إجزابير يزمت أني نسون إجاركا أحسن خلن حلويخا أي تخسن إنه أتي نإسرائيل زحلو أي تخسن أي دكسن زابير حلوي خيو زابير أبي مانتي إدكا تلالكا
ፀሓይ بمعلتي ورحون بليتي ፀሓይ بمعلتي ورحون بليتي أي كوقعكان إيو እግዚአብሔር ኣብ እከይ ዘበለ ክሕልወካ ነፍስኻ ክሕልዋ እዩ እግዚአብሔር ካብ ሕጂ ንዘላለም ምውፃእካን ምእታውካን ክሕሉ እዩ ይብል እግዚአብሔር ይመስገን ኣምላኽ ይመስገን እንጂ እንታይ ኢና ንርኢ ዘለና እግዚአብሔር ምሳኻ ክኸውን ከሎ እንታይ እዩ ዝኸውን ኢና ንርኢ ዘለና እግዚአብሔር ይመስገን መጀመርያ ደጊምና ደጋጊመ ዝብላ ዘለኹ እግዚአብሔር ምሳኻ እዩ ዝብል ሓሳብ ኢና ንርኢ ዘለና እግዚአብሔር ምሳኺ እዩ ምናልባት ስምዒትኩም እዚ ኣይዛረብን ክኸውን ይኽእል እዩ እትርእይዎ ነገር ነዚ ነገር እገልፀልኩም ኣይክኸውን ይኽእል እዩ ሰይጣን ኣብ እዝንኩም ሕሹኽ ዝበሎ ኣምላኽ ሓዲግካ ክኸውን ይኽእል እዩ ኣምላኽ ይመስገን እንጂ እቲ ኣምላኽ ምሳኻ ክኸውን ከሎ ዝኸውን ነገር ኣብ መዝሙር 121 ክንሪኦ ኢና ግን ቀዳማይ ኣብ ልብና ክኸውን ዘለዎ እንታይ እንድሕር ኢልና ኣምላኽ ምሳዩ ዝብል እምንቶ ኩሉ ግዜ ካብ ስምዒትና ወፂና ምክንያቱ ጻድቕ ብእምነት ብሂወት ይነብር ስለ ዝብል እግዚአብሔር ይመስገን ብዝሪኦ ብሂወት ይነብር ኣይኮነን ዝብል ብዝሪኦ ይመላለስ ኣይኮነን ዝብል ብእምነት እዩ ዝነብር ብድነድ ሞት ዲና ንሓልፍ ዘለና ብሩባሩባ ሞት ዲና ንሓልፍ ዘለና ንሰምዖን ከባቢና ጽቡቕ ዲዜ የሎ ኮይኑ እግዚአብሔር ምሳዩ ኢልካ ኣብ እግዚአብሔር ይመስገን ኣምላኽ ይመስገን እንጂ እግዚአብሔር ምሳኻ እዩ እንድሕር ተባሂልካ ኣምላኽ ምሳኻ ምዃኑ ውሽጥኻ እንድሕር ርግፀኛ ኮይንካ ብሰላም ብዕረፍቲ ሞት እንዳረኣኻ ድምፂ እንዳሰማዕካ እንታይ ኢኻ ትገብር እንድሕር ኢልና እግዚአብሔር ምሳዩ ትብል እግዚአብሔር ይመስገን እስኪ ኩላትና እግዚአብሔር ምሳዩ ኢልና ክንፅሕፍ ኢና እግዚአብሔር ምሳዩ ኢልና ንኣውጅ እግዚአብሔር ይመስገን ክልተ ሰለስተ ደቂቃ ክወክም እየ ኣምላኽ ይመስገን እግዚአብሔር ምሳዩ ኢልና ክንእውጅ ኢና ኣምላኽ ይመስገን እግዚአብሔር ምሳዩ ክብርና ኣምላኽ ብምንታይ ኢኻ ንሓልፍ ዘለና እንታይ ኢና ንሰምዕ ዘለና ጽቡቕ ዲዜ ይስማዓና ዘሎ ምናልባት ንጎ ክንትስእ ከለና ኣብ እዝና ኣብ ልብና ኣብ ሓሳባትና ዝመፀ ንፈርሖ ነገር ክኸውን እግዚአብሔር ምሳዩ ኢልና ንኣውጅ እግዚአብሔር ይመስገን ኣምላኽ እስራኤል ምሳዩ ኢልና ንዛረብ እቲ ዘይድቅስ ዘይታኸስ ኣምላኽ እቲ ሓላዊ እስራኤል እቲ ናይ ህይወትና ጓሳ ዝኾነ ኣምላኽ እግዚአብሔር ምሳዩ ኢልና ክንእውጅ ኣምላኽ ይደልየና ጀርና ኣምላኽ እግዚአብሔር ምሳዩ ኢልኩም ኣውጁ እግዚአብሔር ይመስገን እግዚአብሔር ምሳዩ አሜን አሜን praise God ክብርና ኣምላኽ እንጂ ኣብ 121 መዝሙር ከዓ እዚ እምንቶ ዘለዎ ዳዊት እንታይ ይዝብ ዘሎ ረድኤት ደለሲ ናብ ኣኽራን ኣይኮንኩን ዝኸይድ ዓይንተይ ናብ ኣኽራን እልዕል ኣለኹ ረድኤተይ ካበይ ዝመፀኒ ኢሉ መጀመርያ ዝተኣምኖ ኢሉ ይዛረብ ግን ብድሕሪኡ ረድኤተይ ሲ ኢሉ ሹ ካብቲ ሰማይን ምድርን ዝገበረ እግዚአብሔር ዝመፀኒ እሱ ንእግርኻ ኣየሰናኽልን ሓላዊኻ ኣይታኸስን እዩ ኖ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ እግዚአብሔር ሓላዊኻ እዩ እግዚአብሔር ኣብ የማነይቲ ኢድካ ጽላልካ እዩ እግዚአብሔር ይመስገን እንጂ ብዛዕባ ጉስነት ብዛዕባ ኣምላኽ ምሳኻ ምዃኑ ክንዛረብ ዝጠንኪና ኣምላኽ ይመስገን ምናልባት ከምዚ እንተኾነ ኢልና ንእመኖ ነገር ክብል ይኽእል እዩ ከምዚ እንተኾነ ኢልና ከውፃኒ እዩ እዚ ኣብ ከምዚ ግዜ ንመከራ ግዜ ክኾነኒ ኢልና ዘቐመጥናዮ ኣብ ባንክና ዘሎ ገንዘብ ክኸውን ይኽእል እዩ ገዛና ክኸውን ይኽእል እዩ ዝገዛእናዮ ነገር ክኸውን ይኽእል እዩ ኣብ ሃገርና ዘሎ ነገር ኣብ ዝተፈላለየ ኣብዚ ምድሪ እዚ እንምክሓሉ ነገር ክኸውን ይኽእል ነገር ግን መከራ ምስ መፀ ወይ ብሓደ ነገር ክንሓልፍ ከለና ንሱ ረድኤት ክኾነና ንሱ ነቲ ንሓልፎ ከሳግረና ኣይክእልኒ እንጂ ዳዊት ረድኤተይ ናብ ኣኽራን እልዕል ኣለኹ ማለት ሓደ ነገር
مسجات أمنس رديت كونني لتتسبخو كهاد ملو هادي مخعق أولي لا تحسب كو جي أب متحف قدوس ويم زي أبزناي وتشدرنا حد خفتي استراتيجيك بوتاز بحال زعوا وجي زعوا أب سلاوي سؤال سب حد خفتي أجداسي بوتاز بحال تاين دحيلنا أبلع البوتاز أبلع الزوال بوتا ويا بخ أبكرن مديابي زي منفساوي ترجمنا له كرن لعل بوتا محاس منفساوي ترجم له أبكرن كنكون أبلع البوتا أفتي منفساوي بوتا أفتي منفساوي تفحي أبلع الزبالة بوتا خنك مزي أملاخ زلين that's why مزحف قدوس سلازي مزحف قدوس كزارة كله ويتهيس كروسوس زلي يلوزنا برا بوتا كرن موسى زلي البوتا كرن أملاخ موسى استراخو البوتا كرن لعل زبالة بوتا زبيري مسكن جي هادي ما خلق أول لوزخيل ويرديت خونني لتسبخو انتهي يزل زلون حريدنا ناب كرني تميته ناتو تمكرو سراويت ممرح ناي داويت تمكرو ناي وجد سب سلازخونه ناي طور سب سلازخونه عينتو رديت مستلي ناب خراني تميتو ነገር ግን እንታይ እዩ ዘሎ ረድኤተይ ግን ኣብ ሰማይን ምድርን ዝገበረ እግዚአብሔር ይመስገን ካብ ንምክሓሉ ናትና እንብሎ ዘይኮነ ረድኤትና ዝመጽእ ካብቲ ሰማይን ምድርን ዝገበረ እግዚአብሔር እዩ ዝመጽእ እዚ ረድኤት እዚ ጓሳ እዚ ሓላው እዚ ከዓ ሓደ ካብቲ ንህይወትና ብውሕስ ክንመላለስ ዝገብሮ ኣብ ምድቃስና ኣብቲ ንቑሓት ኮይንና ዘለናዮ ጣዓትን ኣብቲ ኣብ ድቃስ ኣብ ንቑሓት ዘይኮነልናሉ ግዜ بوحسنت كن مالالس يقبرنا زوجا زي أيد كسن أيد تخسن زبيري مسكن نهيوتنا بملو تأميننا خنهبو نهيوتنا بملو تأميننا كنو كله زخ إلنا أملاخ زي دكس زي تخس أملاخ سلسخنا تأمين كيو زي حفر أملاخ سلسخنا زبيري مسكن زبير حلاوي خايو زبير أبي مانيت إدكا تصلال كايو حيب معتي ورحوم بليتي أي كوقع كانيو زي أب إسرائيل كابجب تخلو أب زعات نرينا بقتري بدبنا بليت دما بعند حوي مرحوم سلازم الزبير يمسكن أملاخ يمسكن سلازي أبي خا زلخا بزي قدس أملاخ مساخ عند حر كوينو أو خوين كاب عرفت خدمة على الاستخليخ بزح ጊዜ ዝገርመኒ እቲ ንኻልእ ሰብ ኣብዚ ምድሪ እዚ እንተወፃኹ ኢሉ ዝጽልዮ እቲ ምድሪ እቲ ወይ ለምሳሌ ካብ ኣብ ኣፍሪቃ ከለና ናብዘን ምዕራብ ሃገራት ኤውሮፓ ኣሜሪካ ክንከይድ ኢልና ምናልባት ጸሎት እንጽሊ ነርና ንኸውን ብዙሕ ነገር ኣብ ቅድሚ ኣምላኽ ንቐርቦ ነገር ክኸውን ይኽእል ኣምላኽ ይመስገን ኣምላኽ ግን أبي بوتا الله خايفنا أبي كتكون دلك أيو أملاخ زلل الجزائري مسكن أفتي أملاخ زللنا بوتا خوينا خن مالا لسكولنا أفتخ النبروز لنا كنا خن مالا لسكولنا أملاخ أب إثيوبيا أملاخ أب كينيا أب السودان خوينهم نا أملاخ نداقل قالوا نا أملاخ نداملخو بوزوح حقوسن بوزوح فرن زمالا لسحوات هالو جي أبي كوينكا زي كونس أملاخ مساخا خون كله جن أملاخ قاسيخا خون كله جن أفتي زل خايف وينكا نفرق كون تقلها أفتي زل خايف وينكا نبوزح نبرخس كون تقلها تأجداسي زبير مساخا مخاني زبير مسكن أبي كوينكا أكلن أملاخ مسكن زحلف جزي بزعبو رينا يرنا موسى إسرائيل كفانوم إلو مسوعهم زمير موسى زبولو موسى زعوجو يشيرو هوي من بريخا نايزال عالم أملاخيو إلو استزارو خفل رئينا نيرنا زمير مسكن نجي إسرائيلاويان من برينا يلوم زدارو زتبيوز نورو وحسبوتا يلوم زتبيوز نورو اتي معرن طبعا التفسس ناي تسفى مدري خاطو ما أوخ عرفو إلوم يوم زتبينيرو زمير جن أنا إيه نعرفت خا منشي من بريخا أنا إيه إلو قدمي نفتي ناي تسفى مدري قدمي نفتي معرن طبعا كرخبو يلوم
ክባረኹ ኢሎም ዝፅበይዎ ዝነበሩ ምድሪ ምእታዎም እግዚአብሔር መንበሪኻ ኣነ እየ ኢሉ ተዛሪቦም እግዚአብሔር ይመስገን ድማ ኣምላኽኩም እዩ ዝብለና ዘሎ ኣምላኽ ምሳና ምዃኑ እዩ እቲ ዕረፍቲ ኣምላኽ ጓሳይና ምዃኑ እዩ እቲ ዕረፍቲ እምበር ኣብ ኢድና ዘሎ ኮነልና ኢልና ንፅበዮ ስለዝመልአ ኣይኮነን እግዚአብሔር ይመስገን ከምዚ ኢልና ክንውድእ ኢና ናብቲ መጀመርያ ዝንበብናዮ ቃል ክንምለስ ኢና እሞ ኣምላኽ ይመስገን እንታይ እዩ ዝብል ኢሳያስ 43 ብማያት ምስተሓልፍ ምሳኻ ክኸውን እየ ብውሕዝ እውን ምትሳገር ከዓ ኣይ ከፅሕለካን እዩ ብሓዊ ምስ ትኸይድ ኣይ ክትነድድን ኢኻ ሃላልታ እውን ኣይ ከምኾካን እዩ እቲ መጀመርያ መእተዊ እንታይ ኢና ንሪኦ ዘለና ብማያት ምስተሓልፍ ምሳኻ ክኸውን እዩ እግዚአብሔር ይመስገን እግዚአብሔር ምሳና ብምዃኑ እግዚአብሔር ኣብ ህይወትና ስለ ዘሎ ብናሓልፎ መገዲ ሓሊፍና ብናሓልፎ ጎደና ሓሊፍና ኣምላኽ ብኡኡ ሰሪሑ ኣምላኽ ብኡኡ ንህይወትና ኣፀቢቑ ናብቲ ዘይንፈልጦ በረኽቲ ኣደይቡ እዩ ዘውፃና እምበር ኣብኡ ክንፅሕል ኣይኮነን ብናሓልፎ መገዲ ንሓልፍ እግዚአብሔር ይመስገን ብማያት ምስተሓልፍ ምሳኻ ክኸውን እየ እንጂ እዚ ርኢና ኣብ ሓድሽ ኪዳን ንዓና ኸዳ ዳዊት እግዚአብሔር ጓሳይ እዩ ዝጎድለኒ የብለይን ዝበለ ኣብ ብሉይ ኪዳን ኮይኑ ንሕና ድማ ደኣ ኣብ ሊፅና እዚ ጓሳ እዚ ምክንያቱ ብመንፈስ ቅዱስ ኣብ ህይወትና ሓዲሩ ስለ ዘሎ ኣብ ህይወት ኣምላኽ ተቐሚጥና ስለ ዘለና ክርስቶስ ኣባና ስለ ዘሎ ጎይታ ክብሪ ኣባና ናይ ተስፋ ክብሪ ኣባና ስለ ዘሎ እግዚአብሔር ይመስገን ካብቲ ዳዊት ዝተገልፀሉ ዳዊት ኣምላኽ እግዚአብሔር ጓሳኡ ምዃኑ ጥራይ እዩ ዝፈልጥ ከምኡ ጥራይና እንዲብና ንሕና ግን ብክርስቶስ የሱስ እንታይ ኢና ኮይንና እንድሕር ኢልና ውሉድ ኮይንና ኢና እግዚአብሔር ይመስገን ቆሎሴ ምዕራፍ 1 እንድሕር አንቢብናዮ ብክርስቶስ የሱስ ዝኾነልና ኢና ንርኢ ክንደይ ኣብ ሊፅና ንሕና ድማ ኣምላኽ ምሳና ወይ ኣባና ምህላው ብመንፈሱ ኩሉ ግዜ ንመገድና ከም ዝመርሓና መንፈስ ቅዱስ ካባና ከም ዘይፍለ ሓደ ካብቲ ዝበለፀ ተስፋ ንደቂ መዛሙርቱ ዝሃቦም ሙስተፈፀመ እንታይ እዩ እንድሕር ኢልና ኣነ እንተኸድኩ ይሕሸኩም ዝበሉ ምክንያቱ እቲ ዘፀናንዕ ተስፋ እቲ ናብ ኩሉ ሓቂ ዝመርሓኩም ተስፋ እዚ ተስፋ መንፈስ እዚ ክመፅእ እዩ ምሳኹም ኩሉ ግዜ ክኸውን እዩ ዝበሎ ናይ ኣምላኽ መንፈስ ቅዱስ ምሳና ስለ ዘሎ እግዚአብሔር ይመስገን እንጂ ኩሉ ግዜ እምንተና እንታይ ይኸውን ዘሎ እግዚአብሔር ምሳ እዩ ሰይጣን እንታይ ዘስማዓካ ዘሎ ብዘይገድስ ሰይጣን እንታይ ዘስማዓካ ዘሎ ብዘይገድስ ኩነታት እንታይ ዝዛረብ ዘሎ ብዘይገድስ እግዚአብሔር ምሳ እዩ ኢልና ክንእውጅ ኣምላኽ ይደልየና እግዚአብሔር ይመስገን ክብርን ኣምላኽ ይኹን ብማያት ምስተሓልፍ ምሳኻ ክኸውን እየ ብውሕዙን ምትሳገር ምስ እትሳገር ኣይከፅሕለካን እዩ ብሓዊ ምስ እትኸይድ ኣይክትነድድን ኢኻ ሓላልታ እውን ኣይከምኾካን እዩ እግዚአብሔር ይመስገን ንጸልይ ክብርን ኣምላኽ ይኹን ጎይታናን ኣምላኽና ነመስግነካ ኣለና ብኢየሱስ ክርስቶስ ስም ስለቃልካ ተመስገን ምሳና ስለ ዘለኻ ተመስገን ስለዚ ሓደካና ተመስገን ብኢየሱስ ክርስቶስ ስም ካብ ንሰምዖ ካብ ንሪኦ ኣውፂኻ ናፍቲ ናትካ ናፍቲ ዝሓሰብካልና ትእትወና ዋሳይና ስለ ዝኾንካ ተመስገን ናይ ዘላለም ኣቦ ስለ ቃልካ ነመስግነካ ኣለና ስለ ኣሕዋተይ ተመስገን ሎማዓንቲ ብኢየሱስ ክርስቶስ ስም እግዚአብሔር ሆይ ኣምላኽ ሓዲግካ እዩ ኢሉ ተስፋ ንዘቆርፅ ዝሰምዑ ድምፂ ዝሰምዕዎ ሓሳባት ሎማዓንቲ ነፍርሰሎና ብሽም ኢየሱስ ክርስቶስ ነፍርሰሎና ብሽም ኢየሱስ ክርስቶስ ብክሲ ዝመላለሱ ኣሕዋተይ ሎማዓንቲ ናይ ክሲ መንፈስ ክፈርስ ንፅሊ ኣለና ኣምላኽ ምሳኻ እዩ ኢልና ንእውጀሎም ኣለና እቲ ቃል ከምኡ ስለ ዝብል እግዚአብሔር ይመስገን እግዚአብሔር ምሳኻ እዩ እግዚአብሔር ምሳኺ እዩ ሃሌሉያ Thank you Lord ሎማዓንቲ ብሓርነት ክመላለሱ ምምላእ ስለ ዝገበርካልና ተመስገን ምምላእ ስለ ዝገበርካልና ተመስገን መፈንጨራ ተመስገን ንሕና ድማ ኣምለጥና ተባሂሉ ተጻሕፈ ብስም ኢየሱስ ክርስቶስ እግዚአብሔር ሆይ ሎማዓንቲ ነዚ ብክሲ ዝተመልአ ሓሳባት ሓራ ስለ ዝገበርካዮ ነፃ ስለ ዝገበርካዮ ብኢየሱስ ክርስቶስ ቃልካ ኣሊእኽካ ምንጋፍ ስለ ዝገበርካ ጎይታ ተመስገን ክብሪ ኩሉ በይንኻ ውሰድ ክብሪ ንበካልና ጎይታ ስለኣሕዋተይ ተመስገን ስለዚ ኣገልግሎት ተመስገን ኩሉ ሰናይ ኣብ ህይወትና ዝተዛረብካዮ ተመስገን ስለዘበርታዕካና ስለዘፅናዕካና ንመስገነካ ኣለና ክብሪ ንበልካ ኣለና
ሽም ኢየሱስ ክርስቶስ ኣሜን